መርሓባ፣ መርሓባ፣ መዓላትኩም። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ኢድየምስ። ኢዱ ተተርኢሱ ክንብል ከለና፣ ኢዱ ተተርኢሱ ሞይቱ ወይ ድማ ዓሪፉ፣ ካብዛ ዓለም ተፈልዩ ንምባል የስምዕ። ኢዱ ተተርኢሱ። He is gone. He lost his life. He perished. ኢዱ ተተርኢሱ። ኮኾቦም ተጋጢሙ ክንብል ከለና ድማ ይሳነዩን ይሰማምዑን እያቶም። ይረዳድኡ እያቶም ንምባል ይስምዕ። ኮኾቦም ተጋጢሙ። They are in harmony. They share the same views. They are aligned in their thinking. ኮኾቦም ተጋጢሙ። ሓቂቕ ዝመስል ማይ ክንብል ከለና፣ ሓቂቕ ማለት ኣብ እምኑ ሩባ ከምዚ እምነ በረድ ዝመስል እዩ። ብጣዕሚ ምስ ጻዕደወ፣ ንዑ ኢና ሓቂቕ ዝመስል ንብሎ ነቲ ማይ። እቲ ማይሲ ነቲ ከም በረድ ዝመስል ዓይነት ጸጸር ወይ እምኒ ንዑ እዩ። ሶ ብጣዕሚ ጽሩይ ንምባል እዩ። ሓቂቕ ዝመስል ማይ ብጣዕሚ ጽሩይ። Crystal clear water, pristine water, pure water, unpolluted water. ሓቂቕ ዝመስል ማይ። ካብ ልበይ ወፂኡ ክትብሎ ከለኻ ንሰብ ድማ እንታይ ማለት እዩ? ኣብ ልበይ ቦታ የብሉን፣ ኣየድልየንን እዩ፣ ጸሊኤዮ ኣለኹ ማለት እዩ ብሓጺሩ። ካብ ልበይ ወፂኡ። He doesn't matter to me. He's not important to me. I have no feelings for him. He's out of my affections. ኣብ ልበይ ቦታ የብሉን። ውግኣት ሒዙኒ ክንብል ከለና ድማ ጎድነይ ሸቕ ሸቕ ኣቢሉኒ ንምባል እዩ ዘስምዕ። I'm experiencing a side stitch. I have a cramp. I'm feeling a sharp pain in my side. I've got a stabbing pain. ውግኣት ሒዙኒ። መምለስ እግሪ ሃቦ ክንብል ከለና ንሰብ ድማ እንታይ ማለት እዩ? መምለስ እግሪ ሃቦ ቁሩብ ገንዘብ ረኣየሉ ንምባል እዩ ዘስምዕ። ቁሩብ ገንዘብ ረኣየሉ። Give him some money. Lend him a little cash. Offer him a bit of money. መምለስ እግሪ ሃቦ። ካብ ኢድ ናብ ኣፍ ክንብል ከለና ድማ ግዝያዊ ውዕለት ማለት እዩ ዘስምዕ፣ ወይ ድማ ዕለታዊ እንጀራ ምርካብ ጥራሕ ንግዜኡ ማለት እዩ ብሓጺሩ። ንግዜኡ ዝነብር። Living paycheck to paycheck, hand to mouth, subsisting day to day, living on the edge. ካብ ኢድ ናብ ኣፍ። ናይ ኢዱ ረኺቡ ክንብሎ ከለና ንሰብ ድማ እቲ ሕማቕ ዝገበሮ ነገር ተፈድዩ ማለት እዩ። ናይ ኢዱ ረኺቡ። He faced the consequences. He suffered the cost. He paid the consequences. ናይ ኢዱ ረኺቡ። ጉዳይ ኣብ ኢዱ ዓሊባ ተልካያ ንሓደ ሰብ ድማ እዛ ጉዳይ ኣብ ኢዱ ዓሊባ፣ ነገር ኣብ ኢዱ ወዲቓ ማለት እዩ። ሕጂ እሱ እዩ ወሳናይ ወይ ድማ ወሳኒ ንምባል እዩ ዘስምዕ። The decision is in his hands. It's up to him to decide. He is given the authority to decide. The choice is his to make. ጉዳይ ኣብ ኢዱ ዓሊባ ወይ ድማ ኣብ ኢዱ ወዲቓ ንብል ኢና። እንታይ ሒዝካ ክብለካ ከሎ ሰብ ንኣብነት እንታይ ሒዝካ ክትምርዖ፣ እንታይ ሒዝካ ክትመሃር፣ እንታይ ሒዝካ ክብለካ ከሎ እኹል ገንዘብ ኣለካ ድዩ? ወይ ድማ እንታይ ዝጨበጥካዮ ነገር ኣለካ ወይ ኣሎ ንምባል እዩ ዘስምዕ። እንታይ ሒዝካ? Do you have sufficient funds? Are your finances enough? Do you have the means? Is your budget adequate? Exactly. እንታይ ሒዝካ? እኹል ገንዘብ ኣለካ ድዩ? እግሩ እግሩ ስዒብዎ ክንብል ከለና ድማ ደድሕሪኡ ተኸቲልዎ ንምባል እዩ ዘስምዕ። He followed closely behind. He walked behind him. He stayed in his shadow. He kept a step behind. እግሩ እግሩ ስዒብዎ። እግሩ ከልዕል ዘይከኣለ እንተልካ ድማ፣ ዋ፣ ንገዛ ርእሱ ዘይደልደለ ንምባል እዩ ዘስምዕ። እግሩ ከልዕል ዘይከኣለ ደኣ ንርእሲኡ ዘይኮነ ደኣ ንዓይ እንታይ ክሕግዘኒ? He can't even support himself. He is unable to hold himself up. He can't stand on his own. He struggles to stay upright on his own. እግሩ ከልዕል ዘይከኣለ። እግረይ ኣውፅእኒ ክንብል ከለና ድማ፣ እግረይ ኣውፅእኒ ከይዱ፣ በቃ ቅፅበታዊ ህድማ ዝኾነ ነገር እዩ። እግረይ ኣውፅእኒ ኢሉ ከይዱ። ሃዲሙ፣ በቃ ላታን የብላን፣ ሃዲሙ ከይዱ። To flee instantly. To dash away quickly. To bolt immediately. To escape in an instant. እግረይ ኣውፅእኒ። እግሪ ኣብቁላ ክንብል ከለና ድማ እንታይ ማለት እዩ? ደገ ምውፃእ ጀሚራ። ደገ ምውፃእ ጀሚራ። She began stepping out. She started leaving the house. She began going outside. She started venturing out. ካብ ክሳድ ንላዕሊ ክትብል ከለኻ ድማ ካብ ልቢ ዘይኮነ ንምባል እዩ። ካብ ልቢ ዘይኮነ፣ ናይ ልቢ ዘይኮነ ነገር። That lacks sincerity. That's not genuine. That is insincere. That's not heartfelt. ካብ ክሳድ ንላዕሊ። ቪድዮና ኣብዚ ወዲእና ኣለና። ጠጥዕሙ ሰሰናዩ ንዓኻትኩም። See you in the next video.